أنا هنحجز يوم كم مرة معلت مسينا يرنا عارفين زود زين عد حمداي بتصحولي تلنا لا حصات زاسم زيا مستلعلت قديمو نابو ورونا زمص زنبره سلي تسفيحن لملون غلاغل تبشويت استشفنا بحر زمسل غراوتن تهابتام غتراتات نبره لومغن حنصاص ناي سقايسم ኮይናላ ሎሚ ሕጻጽ ማለት ዝተሰንጠቀ መሬት ዝነጸፈ ዓይን ማይ ከምውን ብጽሚ ዝደረቀ ከንፈር ማለት ኮይናሎ ሰማይ ንሕንጻጽ ዝገደፈ ይመስል ዳማናታት ካብዛ ምድሪ ተሰዲዶም እዮም እታ ንግሆ ብርሃን እትብ ዝነበረት ፀሓይ ሎሚ ግን ንህይወት እትነድድ ሓዊ ኮይና መጽያ መሬት ተሰንጢቃ ኣፋ ከፊታ ትርኢ ኣላ ዝስተ ማይ ዘይኮነስ ዝቕበር ሰብ ትጽበ ዘላ እያ ትመስል ኣብዚ ምድሪ እዚ ሎሚ ሓንቲ ብርጭቆ ማይ ካብ ወርቂ ትኸብር ሕጻጽ ናብቲ ገጠር ገጽኩም ክትኣቱ ከለኹም እቱ ዝረኣየኩም ትርኢት ልቢ ዝሰብር እዩ እቶም ትማሊ ኣብቲ በረኻ ይጓዩ ዝነበሩ ከብቲ ሎሚ ኣዕጽምቶም ጥራይ ተሪፉ ኣብ ጽርግያ ተዘርጊሖም ይረኣዩ ኣዕዋፍ ሰማይ ካብ ብርቱዕ ጽምኢ ዝተልዓለ ክነፍር ዓቕሚ ሲኢነን ኣብ መሬት ይወድቃ ኣለዋ እቲ ሓረስታይ ነታ ትማሊ ምሳሕን ድራርን እትኾነ ዝነበረት ላሕሙ ክትምውት ከላ ቆይሙ ይርኢ ኣሎ ክሕግዝ ኣይከኣለን ዝህባ ማይ የብሉን ንሱ እውን እንተኾነ ጸሊም ዓፊሩ ተለኺዩ ጸሊሙ ዓፈር ተለኺዩ ግልበቱ ዝኸዳ ጥራይ እዩ ተሪፍዎ እቲ ትማሊ ሓያል ዝነበረ ሰብኣይ ሎሚ ብሰንኪ ጥምየትን ጽምን ንቑሕ ቆርበት ኮይኑ ተሪፉ ሕጻጽ ናብ ውሽጢ ኣባይቲ ክትኣቱ ከለኹም ደኣ እሞ እቱ ቃንዛ ይብእስ ኣዴታትና ባዶ ጓንታታትን ሓቒፈን ኣብ ደገ ተቐሚጠን ይረኣያ እቱ ንቡር ትኪ ማእገር ተቋሪጹ እዩ ኣብቲ ዓዲ ሎሚ ዝበስል እኽሊ የለን ሓንቲ ኣዶ ተመልከቱ ሓንቲ ንእሽተይ ጓል ሓቒፋ ኣላ እቲ ህፃን ማይ ኢላ ክትልምን ከላ እቲ ኣዶ እትህቦ የብላን ካብቲ ዝደረቐ ኣፍ ሓንቲ ጥቓ ማይ ክትወፅእ ተጽብእ ግን የላን እቲ ኣዶ ንሰማይ ኣንቃዕሪራ ትጥምት ዒንታ ብንብዓት ተመልየን እየን ግን ንብዓት ጥራይ ንጽባእ ይዕግብን ህፃናት ሕጻጽ ሎሚ ክጻወታ ይርአን ዓቕሚ ስለ ዝሰኣኑ ኣብ ትሕቲ ድርቂ ኣእዋም ተጸጊዖም ሞት ይጽባይ ኣለዉ ኣብ ሕጻጽ ሎሚ ትምህርቲ ተቋሪጹ እዩ እቶም ደብተርን ብርዕን ክሕዙ ዝነበሩ ኣናእሽተይ ኣዳው ሎሚ ብጫ ጀሪካን ሒዞም ናብታ ርሑቕ ቦታ ይጓዓዙ ማይ ንምርካብ 10 ኪሎሜትር ይጓዓዙ ዝረኸብዎ ግን ንጹህ ማይ ዘይኮነስ ምስ ጭቃ ዝተሓወሰ ዝተረፈ ማይ እዩ ነቱ ማይ እቲ ክሰትይዎ ከለዉ ምርኣይ ሰብኣዊ ክብሪ ክሳዕ ክንደይ ከም ዝወረደ ዘርኢ እዩ ኣረጋውያን ኣብ ትሕቲ ኣውሊዕ ተቐሚጦም ጎይታ ሆይ ምሕረት ኣውርደልና እናበሉ ይጽልዩ እቲ ጸሎቶም ካብቲ ዝደረቐ ጎረሮኦም ብሓይሊ እዩ ዝወጽእ ሰብ ጥራይ ዘይኮነስ መሬት እውን እትጽሊ ዘላ እያ ትመስል እዚ ኩሉ መንከራ ኣብ ሕጻጽ ይወርድ ኣሎ እዚ ጽሑፍ እዚ ዛንታ ጥራይ ዘይኮነስ ህይወት ናቶም ወገናትና እዩ ሕጻጽ ሎሚ ናይ ኩላትና ሓገዝ ትደላላ እቲ ሎሚ ንሕና ንድርበዮ ሓንቲ ብርጭቆ ማይ እውን ሓንቲ ብስኩት ንሓደ ኣብ ሕጻጽ ዘሎ ህፃን ካብ ሞት ክትድሕን ክትከውን ትኽእል እያ ብሰንኪ ድርቂ ሰብ ክመውት የብሉን ሰብኣውነትና ዝፍተነሉ ግዜ ሕጂ እዩ ጽባሕ እታ ምድሪ ክትልምልም እያ ጽባሕ ዝናብ ክዘንብ እዩ ግን እቶም ሎሚ ብጽምኢ ዝጠፍኡ ዘለዉ ሰባት ንድሕሪት ኣይመጹን እዮም ስለዚ ቅድሚ ህይወት ምጥፋኡ ቅድሚ እቲ ተስፋ ምቑራጹ ኢድና ንዘርግሐሎም ሕጻጽ ክትሕገዝ ይግባእ ሰሰናይ ንዓኹም ካብ ዘለኽዎ